ዘዜናው ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ወንጌል ዮሐንስ ናይዚ ወንጌል ጸሓፊ እቲ ኢየሱስ ዘፍቅሮ ወዲ መዝሙር እዩ ዝብል ብዙሓት ሊቃውንቲ ዝሰማምዕሉ ሓቂ እዩ። ኣብዚ ወንጌል እቲ ዓብዪ ዘገርም ነገር ተሓያል ፈጣሪ ንሱ ከዓ ኣካል ናይ ፍጥረት ኮይኑ ምግላጹ እዩ። እዚ ድማ ብግዜ ዝውሰን ብዝርአ ስጋ ለቢሱ ኣብዚ መዋትን ክሓምም ዝኽእል ስጋ ተገሊጹ ፍቕሪ ኣገዲድዎ ካብ ሰማያት ወሪዱ ነቶም ምድሓን ዘድልዮም ንኸድሕኖም ነቶም ኣብ ጥፋእ ዝነበሩ ህይወት ዘለዓለም ክቡር ህያብ ክህብ ተገሊጹ። ንሱ ድማ እቲ እንኮ ምንጭ ዘለዓለማዊ ህይወት እዩ። በመጀመርያ ቃል ነይሩ፣ እቲ ቃል ኣብ ኣምላኽ ነይሩ፣ እቲ ቃል ባዕሉ ኣምላኽ ነይሩ። ሐዋርያ ዮሐንስ ብናይ ዓይኒ ምስክርነት ኣብዚ ወንጌል ዘቐመጦ 8 ተኣምራት ኣለዉ። ኣብዚ ወንጌል ዮሐንስ መጽሓፍ ናይ ኢየሱስ ማንነት ብንጹር ተገሊጹ ንረኽቦ። እቲ ቃል እቲ ሓደ በይኑ ገንሸል ኣምላኽ ወዲ እግዚኣብሔር ሓቀኛን ጌራ ህይወትን ትንሣኤን ናይ ሓቂ ወንድ ወይኒ ብቐጥታ ድማ ኣነ ናይ ህይወትን ጌራ ኣነ ብርሃን ዓለም ኣነ እቲ ማዕጾ ኣነ እቲ ሕያዋይ ጓሳ ኣነ እቲ ህይወትን ትንሣኤን ኣነ መንገድን ሓቅን ህይወትን ኣነ እቲ ናይ ሓቂ ግንዲ ወይኒ። ዕላማ ናይዚ መጽሓፍ ወንጌል ዮሐንስ ናይ መጨረሻ ኢየሱስ ወዲ ኣምላኽ ምዃኑ ንምርጋጽ እቶም ብኡ ዝኣምኑ ናይ ዘላለም ህይወት ከም ዝህቦም ንምግላጽ እዩ ተጻሒፉ። ኣብዚ መጽሓፍ ወንጌል ዮሐንስ እቲ ቀንዲ ቃል ምዕራፍ 20 ቁጽር 31 ዘሎ ኮይኑ ኢየሱስ ድማ ኣብዚ መጽሓፍ እዚ ዘይተጻሕፉ ካልእ ብዙሕ ትእምርትን ብዙሕ ተኣምራት ኣብ ቅድሚ ደቂ መዛሙርቲ ገበረ። ግና ከኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ እተጻሕፈ። ሐዋርያ ዮሐንስ ነቶም ናይ ክርስቶስ ሰዓብቲ ኣጸቢቑ ዝገልጸልና ውልቃዊ ህይወቱ ሓይሉን ኢየሱስ ክርስቶስ ክንርኢ ዝገበረና እቲ ሓቀኛ ወዲ ኣምላኽ ምዃኑ ኣብዚ ሓቀኛ ምድሓንን ኣምላኽን ንጉስ ዝኾነ ጎይታ ርእስኻ እመኖ ሰዓቦ ድማ ንሱ ናይ ዘለዓለም ህይወት ክህበካ ምዃኑ ርግጽ እዩ። እዚ ዝረኣናዮ ድሕሪ ባይታ ናይ ወንጌል ዮሐንስ ኮይኑ ምዕራፍ 1 ቃል ህይወት ቁጽሪ 1 ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኩሉ ኮነ፣
ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ካብ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ቁጥሪ 6 ዮሐንስ ስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱን ንምስክር መጸ ብዛዕባ ብርሃን ዳ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለሙን ብኡ ኮነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ካብ ኣምላኽ እምበር ካብ ደም ወይ ካብ ፍቓድ ሥጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ሥጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣር ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣጋሃዶ ምስክርነት ዮሐንስ መጥማቕ ቁጥሪ 19 ኣይሁድ ንስኻ መን ኢኻ ኢሎም ክሓትዎ ካብ የሩሳሌም ካህናትን ሌዋውያንን ምስ ለኣኸሉ ምስክር ዮሐንስ እዚ እዩ ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን ንሳቶም ድማ መን ዳ ኢኻ ኤልያስ ዲኻ ኢሎም ሓተትዎ ንሱ ከዓ ኣይኮንኩን በለ ንስኻስ እቲ ነቢይ ዲኻ ኣይኮንኩን ኢሉ መለሰሎም ሽዑ ንሳቶም መን ዳ ኢኻ ነቶም ዝለኣኹና ምላሽ ምንቲ ክንቦምሲ ብዛዕባ ርእስኻ እንታይ ትብል በልዎ ንሱ ከዓ ኣነስ ከምቲ ነቢይ ኢሳያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ የበሎም እቶም ልኡኻት ካብ ፈሪሳውያን ነበሩ ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ዳ ተጥምቕ ኣለኻ ኢሎም ሓተትዎ ዮሐንስ ድማ ኣነ ብማይ እጥምቕ ኣለኹ ግና ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ ትቕድመይ ዝነበረ ድሕረይ ዝመጽእ ንሱ እዩ ኣነስ ስራኻ ሰኣኑን ንምፍታሕ እኳ ዘይበቅዕየ ኢሉ መለሰ እዚ ኣብቲ ዮሐንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ሓጢአት ዓለም ዘርሐቕ ገንሸል ኣምላኽ ቁጥሪ 29 ንጽብሒቱ ዮሐንስ ንየሱስ ናብኡ ክመጽእ ከሎ ረኣዮ እሞ ኖ ሓጢአት ዓለም ዘርሐቕ ገንሸል ኣምላኽ በለ እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ ኣነ ድማ ኣይፈለጥክዎን ንሱ ንእስራኤል ምንቲ ክግለጽ ግና ኣነ ብማይ እናጠመቕኩ መጻኹ ዮሐንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኤኹ ኢሉ መስከረ እቲ ብማይ ከጥምቕ ዝለኣኸኒ ድኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጠምቕ ኢሉኒ እምበር ኣነስ ኣይፈለጥክዎን ኣነ ከዓ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ ቀዳሞት ደቂ መዛሙርቲ ኢየሱስ ቁጥሪ 35 ንጽብሒቱ ድማ ዮሐንስ ምስ ክልተ ደቂ መዛሙርቱ ከም ብሓድሽ ደው ኢሉ ነበረ ንኢየሱስ ክሓልፍ ከሎ ረኣዮ እሞ እንሆ ገንሸል ኣምላኽ በለ እቶም ክልተ ደቂ መዛሙርቱ ከዓ እዚ ክብል ከሎ ሰሚዖም ንኢየሱስ ሰዓቦ ኢየሱስ ከዓ ግልጽ ኢሉ ክስዕብዎ ከሎ ርእዩ እንታይ ትደልዩ ኣለኹም በሎም ንሳቶም ድማ ረቢ ትርጉም መምህር ኣበይ ሰፊርካ ኣለኻ በልዎ ንሱ ንዑ ረኣዩ በሎም መጺኦም ኣበይ ከም ዝሰፈረ ረኣዩ ሽዑ መዓልቲ እውን ምስኡ ወዓሉ ኣስታት 19 ሰዓት ኣቢላ ከዓ ነበረት ካብቶም ንዮሐንስ ሰሚዖም ንኢየሱስ ዝሰዓቦ ክልተስ እቲ ሓደ እንድርያስ ሓዊ ስምዖን ጴጥሮስ እዩ ንሱ ቅድም ንሓዊ ስምዖን ረኸቦ እሞ ንመሲሕ ክርስቶስ ዝትርጉሙ ረኺብናያ በሎ ናብ ኢየሱስ እውን ኣምጽኦ ኢየሱስ ከዓ ጠሚትዎ ንስኻ ስምዖን ወዲ ዮና ኢኻ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ በሎ ኢየሱስ ንፊልጶስን ንናትናኤልን ከም ዝጸውዖም ቁጥሪ 43 ንጽብሒቱ ኢየሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኸቦ እሞ ሰዓበኒ በሎ ፊልጶስ ከዓ በዓል ቤት ሳይዳ ዓዲ እንድርያስን ጴጥሮስን እዩ ፊልጶስ ናትናኤል ረኸቦ እሞን እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፈ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ
ናትናኤል ድማ ካብ ናዝሬት ደገለ ሰናይ ክመጽእ ይከኣል እዩ በሎ። ፊልጶስ ንዓረየ በሎ። ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ ቁኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። ኢየሱስ ከዓ ፊልጶስ ከይጽዋዓካ ኣብ ትሕቲ በለስ ከለኻ ርኤካ ኢሉ መለሰሉ። ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ኢየሱስ ድማ ኣብ ትሕቲ በለስ ርኤካ ስለ ዝበልኩኻ ዶ ኣሚንካ? ካብ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእኽቲ ኣምላኹን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ ይብለኩም ኣለኹ በሎ።